ካብ ውሽጥኻ ካብ ልብኻ ትብገስ እንተ ደኣ ኮንካ ግን ሕተቱ ክወሃበኩም ዝበለ ፈጣሪ ንሱ እዩ ሕግኻ ዘውፀልካ። ክንሕዛ ዘለና ሓንቲ ነገር እንተ ደኣ ሃልያ ካብ ክስቶ ደይኮንካ ክትፅበ ዘለካ ብክስቶ ገይሩ ክመፅእ ይኽእል ይኸውን እዩ። ድመፅእ ግን ካብ ፈጣሪ እዩ። ኣገልግሎት ክትህብ ከለኻ ንክስቶ፣ ክስቶ እኮ ከምዚ እዩ ሃይማኖቱ፣ እዚ እዩ ብሄሩ፣ እዚ እኮ እዩ ሃገሩ፣ ከምዚ እኮ እዮም፣ እቲ እኮ እዮም፣ እዚ እኮ እዮም እንዳበልካ ደይኮንካ ኣገልግሎት ትህብ። ሰብ ናባኻ ክመፅእ ከሎ ሰብ ኮይኑ መፂእካ ኣሎ፣ ሰብ ኮንካ ከዓ ተገልግሎ። ፈጣሪ ድርኢ በቃ ተግባራትካ እዩ። ካብቲ ስኻ ትህቦ ቫልዩ ንላዕሊ ክትህብ ምስ ጀመርካ ከዓ በዚ ደይ ክመፅእ ይኽእል እዩ፣ በዚ ምምፅእ ይተርፍን እዩ። በዚ ደይ ክመፅእ ይኽእል እዩ፣ በዚ ምምፅእ ይተርፍን እዩ። ሓንቲ መዓልቲ ትኹን፣ ክልተ መዓልቲ ትኹን፣ ሓደ ዓመት ትኹን፣ ሰለስተ ዓመት ትኹን፣ ምህላው ደይኮነ ምንባር ንፍረስ። በቃ ኣብ ኣገልግሎት ክንነጥፍ እንተ ደኣ ኽኢልና ኣለና ጥራይ ደይኮና ንነብር ኢና ዘለና ማለት እዩ። ቱ ቲንግስ፣ ብሽግራትና ወይ ነማር ወይ ሽግራትና ከዓኒ ብፍልይ ዝበለ መንገዲ ተጠቒምና ክንበረሎም ንኽኣል ማለት እዩ። ማለት ፈጣሪ ሲ ንድፈትዎ ሰብ እዩ ድፍትና። ክፈተኑ ማለት እዩ ፈጣሪ። ሶ ሃብታም ንምዃን ወይ ገንዘብ ጀነሬት ንምግባር ዕጫ እዩ ወይስ ምርጫ? ሓደ ሰብኣይ ብድኾነት ከተማ እንዳሓለፈ ከሎ፣ ብድኾነ ዓዲ እንዳሓለፈ ከሎ፣ ማለት እንተተዓዘበ ጫካ፣ ኣብ ውሽጢ ጫካ እንዲ ርኢ ተበለ፣ ሶ፣ ጽንጽዋይ ሕራይ? ጽንጽዋይ። ንዓርከይ ተብሉን እዩ። ግን መሃሪ ዝኾነ እንታይ ዝበሃል እዩ። ሶ እንታይ ገይሩ እንዳሓለፈ ከሎ እዚ ሰብኣይ እዚ በቲ መንገዲ እንተረኣየ ሓደ ዝብኢ ኣሎ፣ ኢድን እግርን የብሉን፣ ጀስት ተረኣየ ግን፣ ኮፍ ኢሉ ኣለዉ። ድሓር ዝኾነ ኣንበሳ ከዓ መፂኡ መግቢ የብፅሐሉ። ማለት ነቲ ኢድን እግርን ዘይብሉ ዝብኢ ማለት እዩ። መግቢ የብፅሐሉ። ኩሉ ግዜ የብፅሐሉ፣ የብፅሐሉ ሪኦም። እምቧ፣ እንታይ መዓት እዩ ወደይ ኢሉ ድሓር ከይዱ እንታይ ገይሩ? እሱ ከዓ ኮፍ ኢሉ፣ ንዓይስ ከተምፀለይ ከዓ ኢሉ፣ ነቲ ዝብኢ ኣብኣ ኮፍ ኢሉ ኣሎ። ኣይተፋጥጡለይ፣ ጽንጽዋይ እኮ ኢለኩም። ስለዚ ንሱ ከዓ ኮፍ ኢሉ ኣብቲ ጥቕኡ ነቲ ኣንበሳ መግቢ ከምፀሉ ይፅበዮ። ሓደ መዓልቲ መፂኡ ነቲ ዝብኢ ጥራይ ሂብዎ ከይዱ። ካልኣይ መዓልቲ መፂኡ ነቲ ዝብኢ ጥራይ ሂብዎ ከይዱ። ትጠምየ ኣላ፣ ዋ፣ እንታይ ኮይኑ እዚ ኣንበሳ ኣይሂበንን ድዩ? ይፅበዮ ኣሎ። ጥሜትካ ሞይቱ እዩ ዘሎ። ባዕሉ ከይመርር ከዓኒ ስልችው ኢልዎ ኣሎ፣ የምፅእ። ሳልሳይ መዓልቲ፣ ራብዓይ መዓልቲ ጠምይዎ፣ ድሓር ተስፋ ቆሪፁ ከይዱ። ከይዱ ግን ሓደ ሰብኣይ ሓቲትዎ፣ ኣብቲ ከባቢ ነበረ። እዚ ዝብኢ ሲ፣ እዚ ኣንበሳስ ነዚ ዝብኢ 10 ግዜ እዚ ኮፍ ኢሉ ኣሎ፣ ኩሉ ግዜ ስጋ የምፀሉ፣ ኩሉ ግዜ እዩ ድምግቦ። ኣነ ግን ኣብዚ ኮፍ ኢለስ ንዓይስ ደይርእየኒ እንታይ ኮይኑ ኢልዎ። እንታይ እዩ እቲ ሽግር ኢልዎ። ከምኡ ኢልካ ቅድሚ ምሕሳብካ ኣነ ክብለካ ዝደሊ ኢልዎ። ኣብዚስ ካብ ክልቲኦምስ ክትመሃር ትኽእል ኔርካ ኢኻ። ካብቲ ዝብኢ ካብ ትመሃርሲ ንምንታይ ካብቲ ኣንበሳ ደይትመሃር ኢልዎ። ካብ ንዑ ተኸቲልካ ኮፍ ትብል፣ ምስቲ ኣንበሳ ናበይ ድኸይድ ኣሎ፣ እንታይ ድገብር ኣሎ፣ ንዑ ደይትርእዮ እዩ። ክሊር? So two choice. I'm not saying ኢድን እግርን የብልናን ኣይኮንኩን ዘለኹ። ኦፍ ኮርስ የብልናን። እዚ ኣይኮንኩን ዘለኩም ዘለኹ። ገንዘብ፣ ሰብ፣ ቦታ፣ ክሊር? ሳምቲንግ፣ ካልእ ነገራት። ግን በቃ ብተስፋ፣ በቃ ኣነ ደኣ እሞ ከምዚ ኮይነ እንደ፣ እቲ እንዲ፣ እሱ ክንከውን ንኽእል ኢና። We have that choice. ብዙሕ ግዜ ዝመረፅኩሉ ሰዓታት ነይሩ እዩ። ክሊር? ኣይትስእንን ኢኻ ከዓ የድለኩም ዘለኹ። በቃ እዚ ዝብኢ ስለ ዝኾነ ሕራይ። ሰብ ግን ከም ሰብ ኣይስእንን እዩ። ብላዕ ኣይስእን፣ ካልእ ኣይስእን፣ ገለ ኣይስእን፣ ድሕግዘካ ሰብ ኣይትስእን ኢኻ። But you can be፣ እቲ ኣንበሳ ንምዃን ክትመርፅ ትኽእል ኢኻ። ክሊር? ምስ ኣንበሳ ደወዳድር ብቕዓት ኣይኮን ዘለና። ፈጣሪ ዝሃበና ዓቢ ዝኾነ ብቕዓት ኣለና። We can think፣ ክንሓስብ፣ ክንፈጥር ንኽእል ብሉፃት ፍጡራት ኢና። ክሊር? Thank you. So, ሲርከምስታንስ ኣይከሓድን እዩ። ግን በቃ ወይ ልዕሊኡ ክትከውን ኣለካ ወይ ከዓ ንሱ ይደጥፋካ እዩ። ክሊር? ንኣብነት ኢኮኖሚ ድመፅእ ዘሎ፣ ኦፍ ኮርስ ሽግራት ኣሎ። ነቲ ኢኮኖሚ ግን በሊፅካ ክትከይድ እንተ ደኣ ክኢልካ፣ ብኡ ምምራር ገዲፍካ እንዳመስገንካ ብዝግባእ ኣተሓሳስባኻ ብምቕያር፣ ህይወት ብኸመይ ከም ትሰርሕ ብምርዳእ፣ ክገብሮ ኣለኒ ትብሎም ነገራት ኣብ ኣእምሮኻ ከተብል እንተ ደኣ ኮንካ፣ በቃ ኢኮኖሚ ደይኮነ ሕጊ ደውፀልካ፣ እታ ሃገር ደይኮነት ሕጊ ደውፀልካ፣ ባዕልኻ ኢኻ ሕግኻ ትድንግጎ። ባዕልኻ ኢኻ ኣታዊኻ ትቆፃፀሮ። ክሰርሕ ኢልካ ትጓዓዝ ኢኻ፣ ትኸይድ ኢኻ ዘለኻ፣ ትትስእ ኢኻ ኣለኻ። ኣብ መረር ኣይኮንካን ዘለኻ። ኮንፎርም ትገብር እንተ ደኣ ኮንካ፣ ሕጊ ደውፀልካ መን እዩ? ሕብረተሰብ እዩ። ወይ እቲ ዘሎ ኩነታት እዩ። ካብ ውሽጥኻ ካብ ልብኻ ትብገስ እንተ ደኣ ኮንካ ግን፣ ሕተቱ ክወሃበኩም ዝበለ ፈጣሪ ንሱ እዩ ሕግኻ ደውፀልካ። ክሊር? ብሓንሳብ ኣላ? So it's a choice. ናይስ። ሶ ሃብታም ንምዃን ወይ ገንዘብ ጀነሬት ንምግባር ዕጫ እዩ ወይስ ምርጫ? It's a choice. Clear, guys? ናይ ልብል ዝኾነ ሰብ ከመይ ኢላ እዚኣ ቾይስ ትኾን ክብል ይኽእል እዩ። ከመይ ኢላ ምርጫ ትኾን ክብል ይኽእል እዩ። ባት ክሪኦ ከለኹ ኣነ፣ I was doing it, guys. ኣማሪረ፣ ንምንታይ 100 ዶላር ዘይስደደለይ? ንምንታይ ከምዚ ደይከውን? ንምንታይ ከምዚ ኢሉ ሰብ እብል ነይረ። I have chosen፣ እዛ መሪፅያ ነይረ እየ። ማንም ኣገዲድኒ ኣይኮነን። ኣነ ንመን እየ ተቐይመሉ መሲልኩም? ደስ ክብለካ። ሓደ ነይሩ ቤተሰብናስ፣ በቃ ክሕግዘካ እየ፣ ከምዚ ከፍተልካ እየ፣ ከምዚ ክንኮኖ እየ ኢሉስ፣ እምን ኣቢሉ እዩ ኣጥፊእዋ ሞባይሉ። የለን። ኣሕ፣ ዋይ ዞም ቤተሰብ። ብቐደሙ ሓበሻ፣ I can do that። ገይረዮ እውን እየ፣ ኣማሪረ እውን እየ። ግዴታ የብሉን ሰብ ክሕግዘካ። ክሊር? ማንም ግዴታ ድሎ የለን። ንነብስኻ በቃ ግዴታኻ ጌርካ ባዕልኻ እንተ ሓጊዝካ ካልእ ሰብ ናቱ ካልእ ህይወት ኣለዎ። ምቕያም ምባል፣ ሓሳብካ ምቕያር ንሱ የለኩም ኣለኹ፣ ካልእ ኣይኮነን። ሃብትና ድሓዘ ተቐየምናሉ ሰብ ከምዚ ይኮነለይኒ፣ ሰባት እኮ፣ ክስቶ እኮ፣ ኣነ እኮ፣ እቲ እኮ፣ እቲ እኮ ዝብሎ ነገራት ንሱ እዩ እምበር ካልእ ኣይኮነን። ምኽንያቱ ሓሳብ እዩ ድሕዘልካ። ቂም እንተ ደኣ ኮይኑ ሰብ ሓሳብ ይሕዘልካ እዩ። ከምዚ ገይሮም፣ ኣበይ ኣብ ሕሉፍካ ከይድካ፣ ኣሕ፣ ኣነ እኮ ተበዲለ፣ ከምዚ እኮ ኮይነ፣ ክስቶ እኮ ከምዚ ገይርኒ። ሓሳብካ እዩ ናብ ሃብቲ ዝቕየር። ግን ሃብታም በቃ ገንዘብ ጀነሬት ንኸይትገብር ሓሳብ ከተመንጭወሉ ትኽእል ነበርካ፣ መን ሒዝዎ ኣሎ? ወዲ ሓወቦይ፣ ክስቶ፣ እዛ ዓዲ እዚ ከምቲ እኮ ሓሳብ እዩ ናብ ገንዘብ ዝቕየር። ኣይደል ብኸመይ ከም ደረድእ ስፍሕ ዝበለ ሴሽን ስለ ዝኾነ፣ ብኸመይ ገንዘብ ናብ ሃብቲ ከም ዝቕየር ውርጎነሴ ጽቡቅ ጌርና። ብፍላይ ኔክስት ዊክ ብዝግባእ ክንርኢ ኢና። ክሊር? ሕጂ ግን ኣስሚርና ዘለና is on thinking፣ ኣብ ሓሳብ እዩ። ሓሳብና እንታይ ተቆጻጺሮ ዘሎ፣ ሓሳብና እንታይ ሒዝዎ ዘሎ ጥራይ ብዝግባእ ክንርዳእ ኣለና። ክሊር? ብሓንሳብ ኣለና ጋይስ? እንታይ ትሰርሕ ዘይኮነ? ብኸመይ ኢኻ ትሰርሕ ወይ ከመይ ጌርካ ትሰርሕ እዩ። ክሊር? ሶ ንኣብነት እዚ ሓኪም እዚ እንተ ደኣ ሪኢኹሞ፣ he is doing great፣ ሓቀይ? ጻዕዳ ከምታ ሽም እያ፣ ሃህ በሊ፣ ከምዚ በሊ፣ ገለ ብላ ኣሎ፣ ደስ ዝብል እዩ፣ ሓቀይ? ሶ you see፣ ገንዘብ፣ it's okay። ገንዘብ ንኣብነት እንተ ደኣ ክመጽእ ኮይኑ፣ ንትህቦ ኣገልግሎት፣ ቫልዩ እዩ በቃ ሰብ፣ ነቲ ናትካ ትህቦ ቫልዩ፣ ንዑ እዩ ዝኸፍለካ ሰብ። ንዑ እዩ ኮምፐንሴት ትግበሮ ብኡ እዩ፣ ብትህቦ ኣገልግሎት እዩ፣ ብትህቦ ቫልዩ። ኔክስት ዊክ እውን ብዝግባእ ጽቡቅ ጌርና ጻፊና ንርኢ ኢና። በቲ ቫልዩ እቲ እዩ። ክሊር? ሶ፣ ካብቲ እስኻ፣ ካብቲ ዘሎ ኢንቫይሮንመንት ንላዕሊ እንተ ደኣ ከተተግብር ክኢልካ፣ ካብቲ ሕጂ ዘሎ፣ በቃ፣ ካብ ክትህቦ ዝግባእካ ንላዕሊ እንተ ደኣ ሂብካ፣ ሃቡ። ክሊር? ሃቡ ክወሃበኩም፣ ይወሃበካ እዩ። ካብቲ ንላዕሊ፣ it's all about service። ሓኪም ዲኻ? ሓኪም ምዃንካ ጥራይ ዘይኮነ፣ እንታይ ዓይነት ኣገልግሎት ትህብ ሓኪም ኢኻ? ብኸመይ ኢኻ ነቶም ናትካ ታሽሙ ተስተኣናግዶም? ኤቭሪቲንግ ብናይ ኩላትና እንታይ ዝበሃል ማለት እዩ። ክሊር? ብሓንሳብ ኣለና? ብናይ ኩላትና ሙያ። በቃ ሰብ ንኽምለስ ትገብሮ፣ ልዕሊ እቲ ትህቦ ፕሮዳክት፣ በቃ ትህቦ ዘለኻ፣ ናባኻ ክመጽእ ከሎ ትህቦ ዘለኻ ቫልዩ፣ ናባኻ ክመጽእ ከሎ ትህቦ ዘለኻ ክብሪ ይድሪ። ክሊር? ሶ ገንዘብ ኢኻ፣ ሰብ ኢኻ፣ ገንዘብ ሒዝልካ ዝመጽእ ካልእ ኣይኮነን። ሶ ከምዚ ትርእይዎ ኣለኹም፣ እዚ ሓኪም እዚ ሕጂ ደስ ይብል እዩ። እንታይ ዝገብር ዘሎ? እታ ቆልዓ እቲኣ በቃ ጻዕዳ እያ፣ ከምዚ እያ ኣትዩ ዓሌታዊ ክኸውን ይኽእል ነይሩ እዩ። ብኻልእ ነገራት ክብላ ይኽእል ነይሩ እዩ። ሶ ኣገልግሎት ክትህብ ከለኻ ንክስቶ፣ ክስቶ እኮ ከምዚ እዩ ሃይማኖቱ፣ እዚ እዩ ብሄሩ፣ እዚ እኮ እዩ ሃገሩ፣ ከምዚ እኮ እዮም፣ እቲ እኮ እዮም፣ እዚ እኮ እዮም እንዳበልካ ዲኾንካ ኣገልግሎት፣ ሰብ ናባኻ ክመጽእ ከሎ፣ ሰብ ኮይኑ መጺእካ ኣሎ፣ ሰብ ኮንካ ከዓ ተገልግሎ። ክሊር? ተደይ ኮይኑ ግን በቃ ክስቶ ተስፋ ዝሰኣንካሉ ሰብ እንተ ደኣ ገንዘብ ኣይህብን እዩ ትብሎ እንተ ደኣ ኮንካ፣ ንዕኡ ጽቡቅ ጌርካ ኣገልግሎት ዘይክትህቦ። ደሓር ክመጽእ ከሎ ካልእ ሰብ ግን ንዕኡ ከዓ ገንዘብ ስለ ድበካ ወይ ዝኾነ ነገር ስለ ዝገብረካ ብፍሉይ መንገዲ ክትሪኦ። በቃ በቲ ንኻልኦት ሰባት ትሪት ትገብረሎም መንገዲ ብኸምኡ ኢኻ ፈጣሪ ንዓኻ ትሪት ዝገብረካ። ሶ ኤቭሪባዲ ሃይማኖቱ እንታይ እዩ፣ እንታይ ዓሌቱ፣ እንታይ ዘሩ፣ ኣበይ ሃገሩ፣ መን እዩ፣ ታዋኢ ናባኻ ክሳብ ዝመጸ በቃ ናትካ ኣገልግሎት ደልዩ ኣሎ። ካልእ ወላ ይስደዶ፣ ጀስት ምርኻብካ ዝኾነ ምኽንያት ኣሎ፣ ፈጣሪ ናባኻ ሰዲዱ ኣሎ። You see፣ ካብቲ ሰብ እቲ ድመጽእ፣ እቲ ኣታዊ ኢልካ ትሓስብ ወይ እቲ ገንዘብ እቲ ትሓስብ ትብል እንተ ደኣ ኮንካ፣ ነቲ ሰብ እቲ በቲ ድገብሮ ተግባር፣ በቲ ለቢስዎ ዘሎ ክዳን፣ በቃ በቲ ዘለዎ ባክግራውንድ ብኡ ኢኻ ትፍትሾ። ተጎዳዲሉ ከዓ መጸካ። ከም ናትካ ዓሌት እንተ ደኣ ሃልዮ፣ ኣይናትናን እዮም እዚኦም። ከም ናትካ ታሽሙ እንተ ደኣ ሃልዮ፣ ኦይ፣ መን ኮይኑ እዩ እዚ? ክሊር? ብሓደ ዓይኒ ትሪት፣ ብሃይማኖቱ፣ ብኻልእ ነገራት ትፈልዮ እንተ ደኣ ኮንካ፣ ብኡ ተቐኒሱ እዩ ዝወጽእ። ባት ናባኻ ክመጽእ ከሎ፣ ስለ ዝመጸ ጥራይ ተገልግሎ እንተ ደኣ ኮንካ ንሓደ ሰብ፣ ናባኻ ስለ ዝመጸ ጥራይ ከይበቐቕካ ደለካ ትኽእሎ እዩ፣ ዘይትኽእሎ ካበይ ክጸልእ? ትኽእሎ ነገራት እንተ ደኣ ሙሉእ ብሙሉእ ትህቦ እንተ ደኣ ኮንካ ግን፣ ትጽበዮ ካብቲ ሰብ ዘይኮነን ካብ ፈጣሪ እዩ። ክሊር? ዋትኤቨር ድመጽእ ዘሎ ገንዘብ በልዎ፣ ኩሉ ነገራት ናባና ኣታዊና በልዎ፣ ብዝኾነ ሰብ ገይሩ ክመጽእ ደኣ ክእል እምበር፣ ድመጽእ ካብ ፈጣሪ ምዃኑ ክንርዳእ ክንክእል ኣለና። ሓደ እዩ እቲ ምንጪ። ካብ ፈጣሪ ወጻኢ ካልእ ዋላ ሓንቲ ምንጪ የለን። ብዝኣመንናዮ መልክዕ ከኣኒ ብኻልእ ሰባት ገይሩ ክመጸና ደኣ ይኽእል እምበር፣ ምንጩ ካብ ፈጣሪ እዩ። ክሊር? ሶ፣ እንታይ እየ ዝሰርሕ ዘይኮነ፣ ብኸመይ እየ ዝሰርሕ ዘለኹ እንተ ደኣ ፍልይ ከብሎ ክኢለ ከኣኒ፣ ንሰባት ብዝግባእ ከገልግሎም፣ ንሰባት ብዝግባእ በቃ ቫልዩ ክህቦም እንተ ደኣ ጀሚረ፣ እቲ ናተይ ሰርቪስ ብዝግባእ፣ it doesn't matter እንታይ ምዃኑ፣ ሜክኣፕ በልዎ፣ ድኳን ምሻጥ በልዎ፣ whatever it is፣ whatever it is፣ ዝኾነ ነገር ይኹን፣ ብፍልይ ዝበለ መንገዲ ክትህብ እንተ ደኣ ኽኢልካ፣ ሰብ ናባኻ መምፅኡ ይተርፍ እዩ ገንዘብ። It's all about value። ሰብ ግን ኣቐዲሙ ንርኢ እንታይ እዩ? ከምዚ ክህቦ እንተ ደኣ ኮይነ፣ ኣነ ጽቡቕ ገይረ ከገልግል እንተ ደኣ ኮይነ፣ ካብ ዝኽፈለን ንላዕሊ ክሰርሕ እንተ ደኣ ኮይነ፣ ኣቐዲምኩም ክፈሉ። ክፈሉ እዩ መጀመርያ። ክፈሉኒ። መጀመርያ ሃቡኒ ገንዘብ ከምዚ ክሰርሐልኩም። ሓመድ ድፋጫይ ሰትየ ታእሽም እንዳገበርኩልኩምስ፣ ደሓር ከዓ ቀናኒስኩም ክትብሉ። እሱ ይኮነን ንቕድም። ሒዝልካ ዝመጽእ ኣገልግሎትካ እዩ። ትህቦ እዩ። ክሊር ጋይስ? ሒዝኩምኒ ኣለኹም? ሰብ ግን በቃ፣ ግን ንኣብነት ትፈትዎ ስራሕ እንተ ደኣ ኮንኩ፣ you can volunteer። ከይድካ ሰባት ቮለንቲር ትገብር ትኽእል። That's what I did መጀመርያ። ከይደ ቮለንቲር እገብር፣ ኣብዚ መፅእ ቮለንቲር እገብር፣ ጣውላ ድየ ከልዕል፣ ምግልጋል እዩ። ኣብ ደለኻዮ በቃ ቦታ። ጽባሕ ንጎ ኣብ ድኾነ ናትካ ካምፓኒ ትኸፍት ኢኻ፣ ድኾነ ነገር ትገብር ኢኻ፣ ድኾነ ትብሎ፣ ግን ሕጂ ኣብታ ደለኻዮ፣ ኣብታ ትሰርሓ ደለኻ፣ ኣብታ ደለኻዮ ቦታ፣ you have to be the best። ኣብታ ደለኻዮ በቃ ብዝግባእ ጽቡቕ ጌርካ ትሰርሕ እንተ ደኣ ኮንካ፣ ካብቲ ክኸፈለኒ ትብሎ ንላዕሊ እንተ ደኣ ተገልግል ኮንካ፣ እቲ ተገልግሎ ዘለኻ ንሱ እዩ ናባኻ ሒዝልካ ዝመጽእ። ክሊር? ብሓንሳብ ኣሎ? So፣ ድኾነ ነገር ከይፈለኻ፣ ጀስት ካብ ብልብኻ፣ በቃ ናባኻ ሰብ ክመጽእ ከሎ፣ ደስ ኢልዎ ክኸይድ ክኽእል ኣሎ። ናባኻ ክመጽእ ከሎ፣ ሰብ ወላ ካልእ ነገር ኣይኮን፣ በቃ ስምዒቱ እኮ እዩ። ምናልባት እቲ ሰብ እቲ ምስ ገበርካሉ ዓቕሚ ዘይክህልዎ ይኽእል እዩ፣ ደይክገብረልካ ይኽእል እዩ። ትጽቢትካ ካብ ፈጣሪ ክሳብ ድኾነ ግን፣ ደይትጽበዮ ብገለ ገንዘብ መጸካ፣ ደይትጽበዮ ካልእ ሰብ መጸካ። ክሊር? ምሳይ ኣለኹም? So፣ ድመጽእ ካብቲ ንገብሮ ዘለና፣ ካብቲ ቢዝነስ ኮይኑ ከይስምዐና። ከም ዝገልግል ኢለኹም ፈጣሪ ክበኒ ኢልካ ምጽባይ እውን ደይኮነ፣ በቃ ካብ ብምልኣት ልብኻ ስለ ዝመልአልካ ጥራይ ንሓደ ሰብ ተገልግሎ፣ ንሓደ ሰብ ትህቦ። እንተ ደኣ ኣብ ከምኡ ትነጥፍ እንተ ደኣ ኮንካ፣ ኣክሽንካ በቃ ካብቲ ትህቦ ዘለኻ፣ ካብቲ ድወሃበካ ዘሎ ነገር ስፍሕ ዝበለ እንተ ደኣ ኮይኑ፣ ጽባሕ ንግሆ ድሃብካ ምምላሱ ዘይተርፍ እዩ። ክሊር? ምኽንያቱ ምንጪ ሒዝካ፣ ፈጣሪ ኢልካ እቲ ምንጪ ሒዝካ ኣለኻ። ደሞዝካ ኣይኮነን ስኬል ናትካ ደብለልካ ዘሎ። ክሊር? So, I think እሳ ኔክስት ዊክ ብዝግባእ ንሪኣ ተሓይሽ መስለኒ። So፣ በቃ ዕረፍቲ ምሃብ እዩ። ሰብ ናባኻ ክመጽእ ከሎ ደስ ኢልዎ ዕረፍቲ ረኺቡ ድኸይድ እንተ ደኣ ኮይኑ፣ ኣብ ከባቢኹም ንኣብነት ስራሕ ደልየ ኣለኹ፣ ንኣብነት ኣዕሊልኩም፣ ደስ ኢልዎ ሰብ ናባኹም መጺኡ፣ ነዊሕ ተጣፊእኩም፣ ከምዚ እኮ እዩ ዳዕለልካ ከለኻ ደስ ክብሎ ናባኻ፣ ኣታ ስኻ እኮ ኢሉ ናትካ እንተ ደኣ ደድንቐልካ ኮይኑ ነገራት፣ ዝኾነ ነገር ስራሕ ደልየ ነይረ እንተ ደኣ ኢልካ፣ ሃንደበት ከምዚ ከምዚ እኮ ነይሩ ይብለካ ክእል እኮ እዩ። ሃንደበት ድኾነ ድመጸልካ ኣሎ ሓቀይ ከምኡ ድብሉኻ ወይ ኣይኮነን ኣይፊ ነግረን ነይርካ ኢለ። ክሊር? ሒዝኩምኒ ኣለኹም? So፣ በቃ ናባኻ ክመጽእ ከሎ ሰብ ሰላም ኮይኑ ዓሪፉ ደስ ኢልዎ ክኸይድ እንተ ደኣ ጌርካ፣ ኦፍ ኮርስ ንስኻ ደልዮ ነገር ናባኻ ምጽእ ይተርፍ። So፣ ከመይ ዓይነት ናብ ከምዚ ዓይነት ሓኪም ኢኻ ትርእይዎ ኣለኹም ሓቀይ ደስ ዝብል ሰርቪስ እዩ ዘሎ። ክሊር? So፣ ገለገለ ሓኪም ከም ዘለዎ ከይድካ ዕረፍቲ ይድህበካ። ገለገለ ሓኪም ከኣ ክሊር? ማለት ርእስኻ ሓሚምካ ዝኸድካ ከብድኻ ፈሊጡ ሰደካ ክእል እዩ። ዝኾነ ቅርጸት ኣልዕለልካ ወይ ካልእ ካልእ ክኾን ይኽእል እዩ። ክሊር? ብሓንሳብ ኣለና? So፣ እቲ ፕሮብለም ዝኸውን ዘሎ፣ ኦፍ ኮርስ፣ ዝኾነ ካልእ ምርጫ ዝነበሮ፣ ጀስት የብልዕ ኢሉ ስለ፣ ምኽንያቱ መብዛሕትኡ ግዜ ሓኪም እንተ ደኣ ናብ ሕክምና ከይድና፣ ዝኾነ ሰዓት የብልዕ ኢሉ ይበሃል፣ ተኣሽሙ እዩ ነይሩ። ዶክተር እንተ ደኣ ኮንካ ገለ ኣይኮነን? ደብልዕ እንታይ ይበሃል? ስለዚ የብልዕ ኢሉ ስለ ደኣቱ ሰብ፣ ስለ ደስ ደይብሎ፣ So፣ ከምዚ ናተይ ማለት እዩ። ናይ ፋርማሲ ገለ ሕጂ በቃ ፎር ገለ ምጢና ተባሂልና፣ ሽሕን ገለን ተማሃሮ ነይሮም ተባሂሉ ዲፕሎማ እዩ ነይሩ። መብዛሕትኡ ሽም ይኮነን፣ ግን ከምኡ ተባሂሉ በቃ ኣነ ምርጫይ ደስ ዝብለኒ ኣይብል ቤሉ፣ ቢዝነስ ደስ ዝብለኒ፣ ካልእ ነገር ደስ ዝብለኒ ነይሩ፣ ካልእ ነገራት። ግን ሰብ በቃ ከም ዝብለኩም ዘለኹ እዩ፣ ድመርጸልካ መን እዩ? A B ኣሎ ሓቂ፣ ናትካ ሓቂ ዳርኣኻዮ B። ካልእ ሰብ ግን ኖ፣ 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 ንፉዕ እንዲኻ፣ ጽቡቕ እንዲ ነጥብኻ፣ ፋርማሲ እቶ። እሺ። ክሊር? ኣብኡ ከኣ ደስ ኣይብለኒ። ካብ ዝጸልኦ ነገር በቃ፣ ማለት ካብ ዝጸልኦ እኳ ዘይኮነ፣ ግን ኣነ በቃ ብጣዕሚ ካብ ደብለኒ ደም ገለ መለታት ገለ like። ግን በቃ ፋርማሲ እቶ፣ ናይ ፋርማሲ ደሓን ነይሩ እኮ ይሓይሽ። እሳ ስለ ዝኾነት እያ እቲኣ እምበር፣ ካልእ እውን ምርጫ ነርስ እቶ ከም ዝግበር ትግበር፣ ሕራይ ኢልካ ትኣትዎ ብዙሕ ነገራት ኣሎ። So, it was not my choice፣ ሓቂ ንምዝራብ። ናይ ልቢ የለኩም ዘለኹ። ምርጫ ኣይተድኾን ነይረ፣ ሕጂ እውን ኦፍ ኮርስ ምበልክዎ ነይረ፣ ግን so it was not my choice። So ከምኡ ስለ ዝኾነ ኦፍ ኮርስ፣ ስለዚ that's why ክብለኩም ዝጸናሕኩ። ምናልባት ኣብዚ ከለና ድሌታትና ብዝግባእ ፈሊጥና፣ ኣብ ካልእ ዓዲ ከይድና እንተ ደኣ ዝኾነ ስራሕ ክንሰርሕ ጀሚርና፣ ዘይንፈትዎ ስራሕ ክኾን ይኽእል እዩ። ገጭገጭ ኢኻ ትብል ዘይትፈትዎ ስራሕ እንተ ደኣ ኮይኑ። ክሊር? ግን ደስ ኢልካ ተተግብሮ እንተ ደኣ ኮንካ፣ ደስ እንዳበለካ፣ you have a chance። ኣብዚ እኮ ሓይ ክሊር፣ there is a chance። ስለዚ ከተገልግል ትኽእል ኢኻ። በቃ you can volunteer። ኣብቲ ተኸደ በቃ ቮለንቲር ትገብር፣ ዘይምለስ ኮይኑ ክስምዓካ ይኽእል እዩ። ካብ ብልብኻ በቃ ብንግቡ ተሲእካ፣ it was ንዓይ መጀመርያ ክሪኦ ከለኹ it was hard። መጀመርያ ከምኡ እዩ ዝመስለካ። መፅአ ኣብዚ ኣነ ከሰልጥነ ይደሊ፣ ገለ ክገብር እየ፣ ግን ጣውላ ድለዓል ተዳህሊ ጣውላ ተልዕል፣ ድንፀፍ ታሽሙ እንተዳህሊ ተንፅፍ፣ ድፀረ እንተዳህሊ ተፀሪ፣ ዋትኤቨር በቃ ቮለንቲር ትገብረሉ ማለት እስኻ ልብኻ ዘለዎ ቦታ ደሊኻ ከይድካ ኣብኡ ከተገልግል ከተገልግል ተረኣ ጀሚርካ፣ ወላ ኣይትከፈል ደስ እዩ ዝብለካ ትሰርሕ ከለኻ። That's why ደስ ዝብለና ፓሽኔት ንኾነሉ ስራሕ ምድላይ ደድልየና። ከምኡ እንተ ደኣ ጌርካ ብነፃ ኣብኡ ከተገልግል ትኽእል ኢኻ። በዚ ዳሃብካ ግን በዚ ደዋሃብካ ክሊር፣ ካብኡ ይኮነ ዝምለሰካ፣ ብኻልእ መንገዲ ግን መምፀእ ይተርፍ እዩ። ክሊር። So at that time I was ንኣብነት ኣብ እዚ ናተይ እንተ ደኣ ከይድና፣ ንኣብነት ኣብዚ ትካል ኣብ ዳዊት ድሪምስ ከም ዝሰርሕ ትፈልጡ ኢኹም ኩላትኩም። ኣብዚ ክሰርሕ ከለኹ ትኽፈለና ኣታዊ ኣላ። ስልጠና ክኸይድ ከለኹ ብተወሰነ ተኣሽሙ ድመፅእ ኣሎ። እሱን ኣነ ባዕለይ ብናተይ ብታይ ድበሃል ድረኽቦ ኣታዊታት ግን ሰማይ መሬት እዩ። ሳተት በዚ ካምፓኒ እዚ ድመፅእ ኔክስት ዊክ እሱ ንዘራረበሉ ኢና ድሓን ኢለ እንተ ድሓስብ ነይረ ግን በቃ ካብ ኣይትሓልፍን ኢኻ፣ ካብታ ደሞዝ ኣይትዘልለን ኢኻ። ኣብዚ ትገብሮ ዘለኻ ሰርቪስ ዋትኤቨር ኣብዚ ዘለኻ ነገራት ግን በዚ ክትብ ከለኻ ብምንታይ ከም ዝወሃበካ ይዶኖ። Are we clear? So ንሓቶ ከዓ ብኣፍና ንገብሮ ጸሎት ኣሎ። ዝምለስ ጸሎት ግን ኣየናይ እንተ ደኣ ኢልኩም ብተግባር ንገብሮ ጸሎት እዩ። ክሊር? ማለት በዚ ፈጣሪ ከም ዝግበረለይ፣ ታሽሙ ሃበኒ፣ ገንዘብ ከም ዝግበረለይ ገለ እንዳበልካ 24 ሰዓት ደቂስካ ትውዕል እንተ ደኣ ኮንካ ብኣፍካ ትልፍልፎ ኣይኮነን። ፈጣሪ ድርኢ በቃ ተግባራትካ እዩ። ብተግባር ደረጃ ወሪድካ ክትሰርሕ ክትጅምር ከለኻ፣ ክትከይድ ክትነጠፍጠፍ ክትብል ክትጅምር ከለኻ ብተግባር ኢኻ ጸሎት ትገብር። ክሊር? Are we clear? ተረዳዲና? So that's why ኢማጂን ምግባር ብዙሕ ነገራት እሱ that's a process ዝኽንሎ ፅናሕና እዩ። ሞር ግን ኣይዲያ ጥራይ መሓዝ ዘይኮነ በቃ ኣይዲያ ኣይዲያ ኮይኑ እዩ ዝተርፍ እንተ ደኣ ናብ ኣገልግሎት ዘይተውዕሎ እንተ ደኣ ኮንካ፣ ሓሳብ ሓሳብ ኮይኑ ይተርፍ። ኤክሲኪዩት ክትገብሮ እንተ ደኣ ጀሚርካ ግን፣ ናብ ተግባር ከተውርዶ እንተ ደኣ ጀሚርካ ግን፣ ዓቕምኻ እዩ፣ ዓቕምኻ ዝፈቐዶ ክትገብር እንተ ደኣ ጀሚርካ፣ ብኣክሽን ትሓትት ስለ ዘለኻ፣ ብተግባር ትሓትት ስለ ዘለኻ፣ በቃ እንዳተገለጸልካ፣ ሰብ እንዳረኸብካ፣ ገንዘብ እንዳረኸብካ፣ ኩሉ ነገራት እንዳረኸብካ ትኸይድ። So ሓሳብ ጥራይ ከይደቅሰና፣ ኤክሲኪዩሽን ናብ ኣክሽን ምውራድ። ክሊር? ንግዜኡ ደይ ከምፀልካ ክእል ኣታዊ ግን በቃ ትዘረሉ ሰዓት ኣሎ፣ ዝዕፀደሉ ሰዓት ኣሎ፣ ምምፅእ ግን ይተርፍ እዩ። ብሓንሳብ ኣሎ። So it's not እንታይ ትሰርሕ ኣይኮነን፣ ነቲ ስራሕ እቲ ብኸመይ ኢኻ ትገብሮ እዩ። ኢቭን ቮለንቲር ትገብር ከለኻ ደስ ከይበለካ እንዳተጨነቕካ እንዳተበሳጨኻ ዘይኮነ ደስ ኢልካ ትገብሮ እንተ ደኣ ሃሊኻ ብኸመይ ኢኻ ትገብር ዘለኻ እዩ ተወሳኒ ነገር። ከምኡ ክትገብር እንተ ደኣ ኺኢልካ ኦፍ ኮርስ ናትካ ኣታዊታት ምዕባይ ወይ ምባል ይተርፍ እዩ። ክሊር? ብሓንሳብ ኣሎ። So it's doing things in a certain way፣ ብፍልይ ዝበለ ነገራት ምትግባር እዩ እቲ ዝለዓለን ዝዓበየ ነገር። So do you know ሚስተር ቢን? ትፈልጦ ኢኹም ሚስተር ቢን? ሓቀይ? መብዛሕትኡ ሰባት ንልዕል ንኽእል ኢና፣ ሚስተር ቢን ግን ምንም ኣይብልን እዩ። መጀመርያ ሕጂ he's the best comedian ንፈልጦ ኢና፣ ሓቀይ? ብኢና ዓቢና ናይ ሚስተር ቢን እንዳረኣና ገለ መደታት ዘይርሳዕ እኮ ብዙሕ ነገራት ኣሎ። So ብምንታይ ደስሓቐካ እንተ ደኣ ብዘረብኡ ይኮነ ደስሓቐካ፣ ብምንታይ ደስሓቐካ? ኣክት ክገብር ከሎ ቲቪ ሪኢኹም ኣለኹም፣ ሓንቲ ናይ ቲቪ ታሽም ናብዚ ናብዚ ዳበለ ዝኾነ ኣንቴና ከዕሪ። So ተግባሩ ጥራይ ደስሓቐካ። ግን ሽግር ኣይነበሮን ኣይኮነን። ዝሕግዞ ሰብ ኣሎ በቃ የለን ማለት ኣይኮነን። ስታተሪ ዝገብር ነይሩ፣ ብኣባ እዩ ዝብል ነይሩ። ግን ኩሉ ሰብ ኣይትኽእልን ኢኻ፣ መን ኮንካ ኢኻ ስኻ ስታተር ዳገበርካ እንታይ ኢኻ ክብሎ ክጅምር ከሎ ሰብ ግን ሮዋን ኣትኪንሰን which is ናይ ብሓቂ ሽሙ ሚስተር ቢን ግን ኣብቲ ሰዓት ኢዱ ይሃበን። ወላ ስታተር ግበር ግን ብፍልይ ዝበለ መንገዲ ነገራት ከተግብሮም ኣለኒ ኢሉ ስለ ዝሓሰበ ድገብሮ ኮሜዲ ብፍልይ ዝበለ መንገዲ እዩ። ደይ ክዛረብ ይኽእል እዩ። ሽግሩ ግን ንዕኡ ወሊድዎ ኣሎ። ክሊር? ብፍልይ ዝበለ መንገዲ ከተግብሮ ስለ ዝጀመረ እዩ። So ሽግራትና እውን ሕጂ በቃ እንታይ ሽግር ኣጋጥመካ ደይኮነ ሕጂ እውን ብኸመይ ኢኻ ነቲ ሽግር እቲ ተማሂርካሉ ናትካ ትገብሮ እዩ፣ በረኸትካ ትገብሮ እዩ። ስእነት ገንዘብ ድዩ? በቃ ጽቡቕ፣ እንኳዕ ገንዘብ ሰኣንካ። ገንዘብ ምስ ሰኣንካ እኮ ፍሒርካ ፈሓሒርካ ገንዘብ ንኽትረክብን ገንዘብ ከምጽእ ዝኽእል መንነት ንኽትሃንጽን እኮ እዩ ዝገብረካ። ክሊር? ካልእ ሰብ ሂብካ ክጠፍእ ይኽእል እዩ እቲ ሃብቲ እቲ። ካልእ ሰብ እንተ ደኣ ሂብካ፣ ባዕልኻ ጽዒርካ ፍሒርካ እንተ ደኣ ኣምጺእካ ግን እቲ ገንዘብ ክስእን ትኽእል፣ ክትከስር ትኽእል፣ ጽባሕ ንግሆ ግን ብውሽጥኻ ኣሎ ብኸመይ ከም ተምጽኦ ስለ ትፈልጥ you can do it again። ምኽንያቱ ኣነ ገንዘብ ስእነት ሽግረይ ኮይኑ ዝስምዐኒ ነይሩ፣ በቃ ስድራይ ከም ዘትዮ። ክሊር? ብሓንሳብ ኣለና ጋይስ? So you see ዝኾነ ሽግር ኣሎ ኣብ ህይወትና ሕጂ። እቲ ሽግር እቲ ሕጂ እውን ክልተ ኣማራፂ እዩ ዘለና። ብኡ ሰባት እዚ እዩ ኢሎምና ኣይከውንን እዩ ከምዚ እኮ ኢልና ወይ ሽግራትና እንዳማረርና ክንመውት ወይ ድማ ሽግራትና ክንበረሎም ንኽእል። ክሊር? Thank you. It's a choice. ምርጫ እዩ። So ቪድዮ ደሓን ትፈልጥዎ ስለ ዝኾንኩም ሚስተር ቢን ብዙሕ ኣየብልኒ፣ ግን ዶክመንታሪ ናቱ ኣቲኹም ንረእዮ። So ከምዚኦም ሰባት ኣብ ምፍታሽ ንዕኦም ኣብ ምጽናዕ ትኸይድ ተደኣ ኮንካ፣ እንተ ደኣ ምልስ ኢልካ ርኢኻ ዕዉት ዝበሃል ኩሉ ዕዉት ሰብ እንተ ደኣ ንታሕቲ ምልስ ኢልካ ክትሪኦ ኸይድ ሽግር ደየሕለፈ የለን። ቻሌንጅ ደየሕለፈ ሰብ በቃ የለን። ኩሉ ሰብ ቻሌንጅ የሕልፍ እዩ። ኩሉ ሰብ ሽገር እዩ። ዕዉታት ክንሪኦም ከለና ማለት እዩ። ሰብ ሽግርካ እዩ ግን በቃ በረኸትካ ድወልደልካ። ስታተር ተደይገብር ነይሩ እዚ ሕጂ ዘሎ ሜይቢ ሚስተር ቢን ደይ ክንረኽቦ ንኽእል ኢና። ክሊር? ተደይገብር ነይሩ ስታተር ወይ ባባ እንተደይብል ነይሩ ኣይምረኸብናዮን። ግን ትሪእዎ ኣለኹም ዓለም ምልእቲ ብቐዳማይ ኣይ ቲንክ 2020 ክንደይን ምዃኑ ይፈለጥኩም የኽብሩ ነይሮም ናቱ ዓመት ናይ ለንደን፣ ለንደን የለኩም ዘለኹ ዓብ ጎደናታት ዕፅውፅው ኣቢሎሞ ናይ ሚስተር ቢን፣ ናይ ሚስተር ቢን ሮዋን ኣትኪንሰን ሽሙ ይኮ ናይ ሚስተር ቢን ዝበሃል ገጸ ባህሪ እዩ። ንዑ ንምኽባር ሲ ንዑ ንምንታይ ዝበሃል ንምግባር መንገድን ገለን ተዓፃፂ ብቐዳማይ ዶክመንተሪ ነይረ መንገዲ ተዓፃፂ ንዑ የኽብርዎ። ክሊር? ሰብ ግን ኣየጣቕዐሉ ክጅምር ከሎ። ሰብ ግን ዝኾነ ሕርያ ይበሉ። ሽግር ግን ነይርዎ እዩ ክጅምር ከሎ። ሽግሩ ግን ንዑ ወሊድዎ ኣሎ። ናቶም ጣቕዒት ዘይኮነ በቃ ንውሽጡ ስለ ዝሰምዐ ከዓኒ መንገዲ ክዕፀወሉ ጀሚሩ ኣሎ። ክሊር? So ርሑቕ ኣይንኺድ ወላ ናብ ሚስተር ቢን ገለ ደይኮ ትፈልጥዎ ሰብ ኣለዉ ከባቢና ዘሎ ክኸውን ይኽእል። ዝኾነ ንፈልጦ ሰብ ክህሉ ይኽእል ይኾን። ኩሉ ግዜ ተመስጋን በሃላይ ብሽግራቱ ደየማርር ኣመስጋኒ ዝኾነ ሰብ እንተ ደኣ ርኢኹም ይሓልፈሉ እዩ ኩሉ ግዜ። ክሊር? So two things ብሽግራትና ወይ ነማርር ወይ ሽግራትና ከዓኒ ብፍልይ ዝበለ መንገዲ ተጠቒምና ክንበረሎም ንኽእል ማለት እዩ። ገንዘብ ደይ በቃ ባዕልኻ ጀነሬት ንክትገብር ገንዘብ ንክትሓትት ብኸመይ ንክትፈልጥ ንክትመራመር ይሕግዘካ እዩ። ክሊር? So ዝኾነ ብዙሕ ቻሌንጅ ከጋጥም ይኽእል እዩ ኣብ ህይወትና። ኩሉ ቻሌንጅ ካ ናይ ገዛእ ርእሱ መፍትሒ ናይ ገዛእ ርእሱ በረኸት ሒዙ እዩ ዝመፅእ። ክሊር? So ብቐዳማይ ደስ ዝበለኒ ማለት ፈጣሪ ሲ ንድፈትዎ ሰብ እዩ ድፍትና። ክፈተኑ ማለት ፈጣሪ። ዋይ ምክንያቱ ቻሌንጅ እዩ ደጋጥመካ ኣሎ። ንምንታይ ድፈትወክ? ምክንያቱ ቻሌንጅ ጋጢምክ ኣሎ። እንታይ እንደ ናትኩም እዩ ንስኹም ትፈልጡ። ብሽግራትና በቃ ክፍትነካ ከሎ ተማሃራይ እኮ ካብ ቀዳማይ ናብ ካልኣይ ሱቕ ኢሉ ይሓልፍን እዩ። በብኡ ገለ ይፍተን እዩ። ስበርባር ሕንፃፅ ቄናን ሕንፃፅ ከይተፈተነ ይሓልፋ እዩ። ክሊር በቃ ኣብ ህይወትካ ዝኾነ ቄናን ሕንፃፅ ኣሎ። ሰብ ኣሚንካ ዳኸርካ ከለኻ በቃ ኣሚንካ ትኸይድ ዘለኻ ሰብ ደሓር ግን ሚስተር ቢን ተቐይረ ማለት ኣሚንካ ትኸይድ እሞ በቃ እሳ ትኹል ሕንፃፅ እያ ነይራ። ደሓር ግን ህይወትካ ቄናን ሕንፃፅ ትምህረካ። ደይተፀበኻያ ሰብ እንታይ ይገብረካ? ይጠልመካ። እዋይ ዝኾነ በቃ ትመሃር ተማሃርካ ትኸይድ ማለት ክሊር። በቃ ትምህርቲ ባዕልኻ ፊሒርካ ይቕሬታ ንኽትመሃር ብድሕሪ ሕጂ እውን ሰብ ተበዲልካ ጀስት ምሕረት ንኽትገብረሉ ፈጣሪኻ ማለት ንገብሮ ይፈልጡ ናይ እሞ ይቕረ በልዶም እዩ ዝብል። ክሊር? ነዚ ኩሉ ነገራት ይቕረ እንዳ እሱ ንኽትመሃር እዩ በቃ ዝገብረካ። When you do that ካልእ ሰብ ወላ ብድሕሪ ሕጂ ምንም ተቐየመካ ወይ ገለ ተገበረካ ነብስኻ እንዳረኣኻ ጥራይ ኢኻ ትኸይድ። ይቕሬታኻ በቃ ምስ ፈጣሪ ኮኔክት ንኽትገብር ዝገብረካ ቻሌንጅኻ እዩ ድወልደካ። ክሊር? ክሊር ጋይስ? So ማለት መጀመርያ እኔ ይመስለኒ ነይሩ ብጣዕሚ እየ ደማር ነይረ ክነግረኩም ካብ ደኽእል ንላዕሊ። ክሊር ማለት I don't know እንታይ እሞ ክገልፀልኩም ብጣዕሚ ጭኑቕ ብጣዕሚ ብስጩ ክነግረኩም ኣይክእልን እየ። በቃ ከምዚ ስለ ትፈልጡኒ ሕጂ I wasn't like that. ክሊር? እዚ ምስጢራት እዚ ግራቲቲዩድ ንባዕሉ ኣሎ መፅሓፍ ክሳብ ኔክስት ዊክ ኣንቢብኩም ኣምፅእ። እዚታት ክትገብር ክትጅምር ከለኻ ናፃ ዝኾነ ኣእምሮ እንዳበልካ ስለ ትኸይድ ኦፍ ኮርስ ክትደልዩ ነገራት ካን ቀስ ብቐስ ናባኻ እንዳመፀ እዩ ዝኸይድ። So ክንሕዛ ዘለና ሓንቲ ነገር ተደኣ ሃልያ ካብ ክስቶ ደይኮንካ ክትፅበ ዘለካ ብክስቶ ገይሩ ክመፅእ ይኽእል ይኸውን እዩ። ድመፅእ ግን ካብ ፈጣሪ እዩ። ደይብልካ ክኾን ይኽእል እዩ። ካብ ፈጣሪ መፂእልካ ክትሓስብ ክትጅምር ከለኻ ግን ዋትኤቨር ስኢንዮ ትብሎ ዘለኻ ነገር ናትካ እዩ ድኾን። ክሊር? ብሓንሳብ ዋና ሶ ሜይቢ ናይ መጨረሻ እዚኣ ክንድርሞ ብኸመይ ኢኻ እንታይ ትሰርሕ ዘይኮነ ብኸመይ ኢኻ ትሰርሕ ኣሎ ሓቂ። ሜይቢ ወይተራት እንተ ደኣ ሪኢኹም it's all about service ካልእ ነገር ኣይኮነን። ወይተር ንኣብነት እንተ ደኣ ሪኢኹም ገለገለ ወይተራት ኣላ መፂኦም ፍሕሽው ኢለ እንደቕበላኻ ምን ልታዘዝ ገለ መለታት። ክሊር? በቃ ዝኾነ ደስ ድብል ታሽኒ እዩ። ክሊር? ደስ ዝብለካ እዩ እቲ ሰርቪስ። ሶ ቲፕ ንመን ኢኻ ትገድፈሉ? ንዑ ዶ ወይስ መፂኦም ምን ልታዘዝ? ትብለካ፣ እንታይ ክእዘዝ ትብለካ እዩ። ክሊር? ኣብ ደለኻዮ ክሳብ ደለኻ በቃ ክራይ ገዛ ድዩ ከቢድዋ ደሎ፣ እሱ ድዩ ጨኒቕዋ ደሎ፣ ኣየናይ ድፈትሐልካ መሲልኩም? ሽግራትካ ሓቢእካ ብውሽጥኻ ግን ንሰብ ፍሽኽ ኢልካ ከተገልግሎ ክትጅምር ከለኻ፣ ደድልዮ ነገራት ከተተግብረሉ ክትጅምር ከለኻ፣ ቲፕ ትህባ። ንዓ ዲኻ ቲፕ ትህባ ወይስ ተጨኒቑ እንድመፀካ ሰብ ኢዱ ንደገልግለካ ኢኻ ትህብ? ኣይኮነን? ሶ ቫልዩ እዩ በቃ። እቲ ቫልዩ እቲ ገንዘብ ኮይኑ ድመፀ። Are we clear? ማለት ብተውት ደረጃ ኢና፣ ማለት ብሓሳብ ሃብትኻ መጀመርያ ትፈጥሮ ድኾነ ነገር ትደልዮ ገንዘብ ድዩ ወይ ገለ ድዩ ብሓሳብ ከምዚ እንተድኾነለይ ኢልካ ትምነ። ረሲቭ ትገብሮ ግን መዓስ እዩ ክትሓትት ከለኻ ከምዚ በቃ ግበረለይ ፈጣሪ፣ ከምዚ ግበረለይ ክትብል ከለኻ ይቕረበልካ እዩ። ይቕረብ። When you go to action፣ ናብ ኣክሽን መጺኻ ከኣ ንሰባት ከተገልግሎምን ብፍሕሹ መንገድን ከተገልግሎም፣ ከተኽብሮም ክትጅምር ከለኻ ከኣ you receive it። ክሊር? ስለዚ ብሓሳብ እንታይ ክትገብሮ ኢኻ? ክቕረበልካ እዩ። ዝተቐረበልካ ነገር ግን ክትቅበል እንተ ደኣ ኾንካ፣ you need to go for action። ብኸምዚ መንገዲ እንድኸይድ ሰብ በቃ ብሕጊ መሰረት ግድነት እዩ ክኽፈሎ ዘለዎ። ክሊር? So ኣይትረኣዩ፣ እዚ ሕጂ ዘሎ ስእነትና ወይ እዚ ሕጂ ዘሎ፣ I don't know፣ ዝኾነ ሽግርና እሱ ኣይንረአ። ካብኡ ሕልፍ ኢልካ ኸይድካ ነቲ ሰብ እቲ ክትመዝኖ ከለኻ ካብ ደለካ ሽግራት ኣይኮነ፣ ካብቲ ንዑ ተገልግለሉ መንገዲ እንተ ደኣ ኮይኑ፣ በቃ ካብቲ ደሎ ኩነታት ልዒልካ ምርካብ እዩ። ካብቲ ትህቦ ዘለኻ ድወሃበካ ደሎ ንላዕሊ ኮንካ ምርካብ እዩ። ከምኡ ክትገብር እንተ ደኣ ኺኢልካ ብቐሊሉ ኸኣ እቲ ትደልዮ ኣታዊ ናባኻ እዩ ድመጽእ። ብሓንሳብ ኣላ? So that was መጀመርያ ክጅምር ከለኹ ኣነ ሕጂ ገንዘብ የለ፣ ሰብ የለ፣ ቦታ የለ፣ ገለ የለ። It was ምንም ኩሉ ግዜ ከም ትነግረኩም እዩ። So እታ ሓንቲ ዝገበርኳ በቃ እታ ኣነ ዝደልዮ ዘለኹ ናይ ብሓቂ እንታይ ሕልሚ ኢልካ መጀመርያ ምሕታት ኣሎ። ዘይበጻሕኩ ሕልምታት የብለይን። ዱካን ክኸፍት እየ፣ ከምዚ ክገብር እየ፣ ገለ መለታት ግን ምስ ውሽጥኻ ሪዞኔት ክገብር ኣይኮነን። ኣብታ ሰዓት እያ ክነብራ ዝገብራ ነበረን ካብ ፋርማሲ ምውጻእ ፋርማሲ ወፂአ ነይረ። So ብድሕሪ ግን ፐርሰናል ዲቨሎፕመንት በቃ ልበይ ደስ ኢሉኒ። ከተግብረሉ ነገር ክሓስብ ጀሚረ። So ብሓሳብ ደረጃ ንሱ እዩ። ብተግባር ክመጽእ ከለኹ በቃ ኣብዚ ቮለንቲር ምግባር ዝበሃል ነገር ተጀሚሩ ሽዑ። ሽዓ ተጀሚራ ገርመኩም ኣብቲ ናይ ኣነ ዝነበርኩሉ እዚ ዳዊት ድሪምስ ንኣብነት። ተደይኮንካ ኣብ ካልእ እውን ገብር ይኽእል ነይረ እየ። I was doing ወንበር ምልዓል ድዩ ገለ ምግባር ድዩ still now I do it። መምህርና ኣብለኒ እየ ንሕና ፋ ንሕግዘኩም። ክሊር በቃ ኣብ ምሃብ ኣብ ኣገልግሎት ትኸይድ ተዳ ሕጂ እዩ ከምኡ። መጀመርያ መምህርና ኣብለካ ሰብ የለን። ክሊር ወይ እንታይ ዝበሃል ትገብረካ ግን you don't see that ትሪኦ በቃ ኣብታ 9 ሰዓት ወንበር ድዩ ክትለዓል ኣለዋ ተልዕል። ከተፅሪ ዘለካ ተፅሪ። ዝኾነ ነገር ድዩ ክትገብር ክትለኣኽ ድዩ ኣሎ ብቻ ኣብቲ ስራሕ ኣቲኻ ግን you see በቃ ትመሃሮ ነገራት ትወስዶ ነገራት ኣሎ። ካብቲ ስኻ ትህቦ ቫልዩ ንላዕሊ ክትህብ ምስ ጀመርካ ኸዓ በዚ ደይ ክመጽእ ይኽእል እዩ፣ በዚ ምምጽእ ይተርፍን እዩ። በዚ ደይ ክመጽእ ይኽእል እዩ፣ በዚ ምምጽእ ይተርፍ እዩ። You are giving, you have to receive። ግድነትካ ክወሃበካ ክኽእል ኣለዎ። Of course it takes time ይኸይድ እዩ። ግን ግዜኡ ካብ ምሕላፍና ኣይተርፍን። ከየገልገልና ይኹን፣ ከይሃብና ይኹን፣ ከይሰራሕና ይኹን፣ 5 ዓመት ተጸቢና 4 ዓመት ምሕላፍ ዘይተርፍ ግዜ እዩ። So please ሓንቲ መዓልቲ ትኹን፣ ክልተ መዓልቲ ትኹን፣ 1 ዓመት ትኹን፣ 3 ዓመት ትኹን፣ በቃ ምህላው ዘይኮነ ምንባር ንብረት። ንገዛ ርእስና ቫልዩ እንዳሃብና ንኸይድ፣ ንኻልኦት ሰባት ቫልዩ እንዳሃብና ናባና እንድመፀ ሰብ ጀስት በቃ ኣብ ኣገልግሎት ክንነጥፍ እንተ ደኣ ኸይድና ኣለና ጥራይ ዘይኮና ንነብር ኢና ዘለና ማለት እዩ። ክሊር? So ናይ ብሓቂ ምንባርና ትርጉም ንኽህልዎን ኣትሊስት ከዓኒ ኣታዊታትና ብኸመይ ክንቅይር ከም ዘለና ናብ መሬት ኣውሪድና ኸ ብኸመይ ትንደልዮ ኣታዊ ክንረክብ ከም ንኽእልን ከዓኒ ኔክስት ዊክ ከምቲ ዝበልኩኹም ካብዚ ተበጊስና እተን ሰለስተ ነገራት ካብ ዝግባእ ክንርኢ ኢና ማለት እዩ። ክሊር? So thank you። ዝተፈላለዩ ናይ ህይወትን ዓወትን ምስጢራት ከምኡውን ጥበባት ንምቕሳም ኣብዚ ቻነል እዚ ሳብስክራይብ ግበሩ። ዝተፈላለዩ ጥበብ ዝሓዘሉ ቪድዮታት ክነእቱ ከለና መታን ክበጽሐኩም ድማ እታ ናይ ደወል ምልክት ትንክፍ ኣብልዋ።